سلام تخطات نايس شانل كمي كان يخون كمي تخونو سنة كتكونو نايوتر من نيوتايو لو من رياض كان رياض بدي بيزو لخو أرستي بزعبازه اللو كنتات كوينو كن كابتي ملو عالم كزاربالون زولو ويكا أغالبوني ملو عالم سحيب زولو قرب وص زبالي كستات إناخن الزارب مچن قولحتاني عالم بفلاي دما ناي معراباوي عالم معرباويان هاجرات أمريكا أوروبا بملهم كابنجو كسام مشيت تأنكو زارب ولون زحسبولون عارفين طلاب زجزيزي بزعبا يوكرين روسيا بيوكرين جرات تزلا ورال كمدما قبل أبتزبرو يوكرين وريت زلو مكلبات كمون عجرجر سدات عنوات بزعبوي بحفشة أتوكرنا يملا علم كوين زلو برقص كينات سلزخوني صقم سلزخوني الأولويت هاجر ولاو النتا يفرس سلزلو ناي ملو عالم دقف نكرهبو كمون كاب ملو عالم دقفات كاب منقستاتن كاب حزبتاتن مدنقاتن دقف نكرهبو مخنيات هاو خوين يسمعني صقم سلزلوهم هاندبتاو شجر سلزقطبهم وق وزع سلزقاطمهم سبز دنقصلهم زلو سب أب وزع انتلو صقم انتلو شجر انتلو مبزعتك زي ودسب فكار حياواي تحقاقازي تخون أبكد مموت أبكد مشجر أبقزي عقرقر مبزحته ودسب حاليوتن فغرن كري يري أبزوان الزكاب يوكرين سمعو زلنا زي فتحاونت كمون ريسيزم عليه تاونت بفلو يدما قبل على تسلمتي نسمعون نريون زلنا كتري ويخ مابزي فيديوون بدعمي زسكحكح زتصيف زحزن تكبار مخانو نخلنا بروح كوين يسمعني ماتشم كل جزي أب جزي عقرقر بخوم سلز حلفنا لا تسي كاب ليبيان بحرقة كيت كلها نفسي يوصنين نفسي كدحنان نفسي كتغما زبل أبها هلا كاب سبات كهلو كاب تزهدم زولو كهلو تسميت قبري خازي سي أب مركب كسكال كلها دي أبقلي بقى كتشقاقن كتدفافان إزي نبور تريوني ود سبيو نفسو كدحن سلز دلسب مبزحتو كزي اتي حقن سرعاتن كتقبري لك كوفي لزولو ناي ملو عالم قولحتان نقرن زرزولو بأدلو بحبري بعليتا ونت أداليون سبات كفلها لكترخ اللخاقن ناي بحكي عزناكا مغنياتو أبقل سبات أول كسبات زرق بحر ناي ريسيزم دقورنا ناتوميو سنفنا ناتوميو تقام ناتومي الكا شرال زبهالو كواي كوننجن نقزيو كتوانزفت غليخا بأورغانايزد بسيستم كقاط كله جن ناي بحكي اللي بخاد سبرن كساب كندي سراور سددي أزيو صياف زخوني مبزعتو ميروبايان معرباويان دزاربو سب معري بلا بلا زبلو أبكون النت نبعلهم زي تكبرو حسوت هيبوكراسي زبهال ويدما مسلوينت مخاني زتنبهالكا بعديو أبز حلفت فيديو يتزاري بينيري أب يوكرين سجبر زلو فلو يقول حتان فلو يتقدسنتن فلو يدقفن يوكرين أبالنا حبرة أوروبا يكونتن أبالنا ناينيتو يكونتن سلزي كم كالوت هجرات يعني را أوروبايان سلو زخونو تراي زرو زلو حقوز قوت حلوف تقدسنتن أوياتن دقفن إذن بعلو فتحاونت كم زي اللي بزعلم أوروبايان دما بنتصور بزي سقفتا كم زي شفافينو من يوم كخدز دليو بقربتي من كم زقدسهم كمية عينو سبعة مخانو ببرو يحبرونا اللو عبا بسراتني تغطاتلتي نايز چانل مچم ابتي قلاوي تحستوتات ويكا كورسات ناتي بزحات تمحيركم ممكن تمحارتو دليون كم زلو خي فلتي انبار بمغنيات نجمار نايز عامت بزح كورسات ناتنا محاد إروان ديسكاونت جيرنا لنا كيتكم أنت كورسات كويب سايت وسيتكم أكشن وسدو thank you very much سلزي الزن تصوري نتحطو أوروبايان كم زي مخانو مفلات كان زي مفلات كان مردانا زي مردانان أقداسو كوان تغوني كينو نزع بريتاز مسرحبكا
وين زم سفلت كا انتاي تجبري تقندا أجداس زخون so كان محر زي نجارات بمرأي مجهايو بزحسب بفلاي دمات نايم عرباو ميديا نبعلونا بكم متشميم زلو وجناونتن بايسن زلو كافرج زلو نعون خشفنو بزح نجارات كجبرو يفتنون ريمالنا حدا كل حتاكم بو يفتنون لو بحف شاكل تانكس تو تكنولوجي مبزحتهم تمكم زقاتهم بفيديو بصحفن غيرهم على السوشيال ميديا ريليس كجبرو سلازخالو نت ويسترن ميديا وينت مينستريم ميديا سجيرومو اتحبريتا نابزو بصحو بزح قبر مالسك ركب جمره حجي حدا قال حتاتات كجبرو لي فتنوا له مخنياتو نيوكريناويان كم تصادقانن كم ملاغتن بعالم كما زيوم فلويات سباتن غيروم كوغسغس زقنين زلون معرباو ميديا كل كاين بلنا كن بكفيلو ازي نغرات ازي انقع بتخالي چانلز بتخالي ግለሰባት በሶሻል ሚዲያ ገይሩ ናብ ዓለም ክበጽ ካለም በራይ መብጽውን ግዚ ኢኮኖሚ ያምዝብሉ ከምዘ ነገር ከጋጥም ከሎ ሕጃብ አቡ ግጽ አገመኒና ዘለና ናይ ሬሲዝም ናይ ገለን ግዚ ኢኮኖሚ ቀሲል ካዝርከበይ ነው ኣብ ግዜ አገርግርን ኣብ ግዜ ጸገመን ከምዝ ክገብሩ ዘይሓፈሩ ኣብ ግዜ ሰላምን ኣብ ግዜ ርጉህነት እንታይ ክገብሩ ይኽእሉ ንኽት ሓስቦ ንኽት ግምግሞን ዘሸግራ ይኮነን so ገለገለ ሰባት እንታይ ክጽሕፉርየ ብዝብ ተደጋጋምን ክድገም ስለዝራኽወይ ምናልባት ኮንዶኾን እቶም ራሽያውያን ንመበቆላውያን ራሽያውያን ፍሉይ ዓመፅን ግህሰት ሰብኣዊ መሰላትን ስለዝግበረሎም ዘለናይና ንዩክሬን ሃርማ ዘለና ዝብልዎ ዝነበሩ ምኽኒት ኩነታዊ ኮይኑ እንድሕሪ ኣብ ህንዳውያን ኣብ ኣፍሪካውያን ኣብ ዓረብ ኣብ ኩሎም ዝገብርዎ ዘሎ ኣብዚ ዋን ዝንሪኦ ዘለና ኣብ ሓፂር ዋን እዚ ዝመሰለ ሬሲዝምን ዲስክሪሚኔሽንን መግሃስን መውቃስን ምህሳይን ናይ ስደተኛታት ኣብዚ ግዜ ዝክንርኢ ተኽኢልና ምናልባት ነቶም ራሽያዊ መውቃት ዘለዎም ድኾን ከምኡ ይገብርዎም ኮይኖም ራሽያውያን ዝብልዎ ሓቂ ኮይኑ ዝብልዎ ገናት እውን ኣለዉ ሓቂ ዲ ሓሶት ምስ ግዜ ክረይ ኩሉ ግዜ ስለ ዘግዶ ብሓፈሻ ግን እቲ ዩክሬናውያን ዘርእይዎ ዘሎ ኣብ ከምዚ ግዜ ዓለም ክድንግጸሎም እናደለዩ ከለዉ ነቲ ኣብ ጥቃኦም ዘሎ ሰብ እዚ ዓይነት ኣተሓዛ ክገብሩ ምፍታኖም ዝሕዝን እዩ ስለምንታይ ኣፍሪካውያን ናብ ኸይዶም ብብዝሒ መንእሰያትን ተምሃሮን ዝብል ሕቶ ክለዓል ይኽእል እዩ ዩክሬን ኣብ ዝሓለፈ ዓመታት ኣካል ናይ ሕብረት ኤውሮጳ ኣይኮነትን ስለዝበልና እቲ ደረጃ ናይ ምዕባለ ናቶም ኣብ ትምህርቲ ኣብ ኤጁኬሽን ሲስተም ናቶም ድማ ምዕቡል ስለ ዝኾነ እቲ ቁጠባ ናይቲ ሃገር ቁሩብ ካብ ኤውሮጳ ስለ ዝፍለ ዩኒቨርሲታት ናይ ዩክሬን ብብዝሒ ኣፍሪካውያንን ኣብ ካልእ ዓለማትን ዘለዉ ተምሃሮ ህንዳውያን ካልኦት ተምሃሮ ብብዝሒ ክስሕባ ጸኒሐን እየን ስለዚ ብዙሓት ተምሃሮ ንሳይንስ ንሜዲካል ሳይንስ ንኢንጂነሪንግ ንገለመለ ትምህርቲ ኣብዚ ኤውሮጳ ይኹን ኣሜሪካ ኣዝዩ ክቡር ስለ ዝኾነ እቲ ትምህርቲ ናብ ዩክሬን ከይዶም ክመሃርዎ ክመርፁ ከም ዝጸንሑ ክኢላታት ይሕብሩ ማለት እዩ ስለዚ ብዙሓት ኣፍሪካውያን ብዙሓት ህንዳውያን ብዙሓት ካብ ማእከላይ ምብራቕ ዝመፁ ተምሃሮ ከም ዘለዉ ኣብዚ ሕጂ ድማ ኣብ ልዕሊኦም ዝግበር ዘሎ ወፅዓ ብፍላይ ኣብ ኣፍሪካውያን ዳርጋ ከም እንስሳታት ትሪት ክገብሮም ከም ዝኽኣሉ ብዙሕ ኣብ ፌስቡክ ኣቲኻ ኣብ ዩክሬን ዘጋጥም ዘሎ ኩነታት ተይልካ ዘይውዳእ ትሕዝቶ ከም ዝትሪእዎ ዘለኹም ብዙሕ ፍለውስ ካብ ኩሎም ዋላ ካብቶም ዓበይቲ ኒውስ ስትሪምስ ክምበሃል ኣልጀዚራ ክምበሃል ቢቢሲ እውን ዘካየድዎ ክትሪኡ ትኽእሉ ኢኹም ስለዚ እዚ ንእሽተይ ነገር ኣብ ሓደ ክልተ ሰባት ዘጋጠመ ይኮና ንዛረብ ዘለና ብሰፊሑ ኣብ ብዙሓት ጸለምቲ ኣብ ኩሉ ጉዕዞ ሂወቶም ንከትሕኑ ኣይነውፃእ ባዕልኩም ትፈልጡ ዝዓይነቱ ሩኡይ ያድልዎን ዓሌታውነትን ንርኢ ኣለና ዋላቲ ምዕራባዊ ዓለም እውን ተደጋጋሚ ክዛረቦ ፀቐኒ ጻዕዳ ፀጉሪ ዘለዎም ብሎንድ ፀጉሪ ዘለዎም ሰማያዊ ዓይኒ ዘለዎም ሰባት እዮም ዝግድኡ ንርኢ ዘለና ዘስካሕክዕ እዩ ጆክ ዝሕዝን እዩ ብሓቂ ኣነ ከምኡ ምባሎም ኤውሮጳውያን ዋላ እኳ ይሕርቐኒ ቅጭ ብለን እንተኾነ ንሱ ይኮነን ቀንዲ ዝስምዓኒ ንዓይ ዝስምዓኒ ንሕና ንሓውና እስከ ደሓንግደፎ ኣፍሪካ ኢልና ክንዛረብ ካልእ ኣርእስቲ እንዲ ኤርትራ ንእሽተይ ሃገር እያ 4 ሚልዮን ዘይኮነ ህዝቢ ዘለዋ ኣዝያ ንእሽተይ ሃገር ንሕና ንሓትሕድናስ ንተሓላሎ ዶ ይትሕት ንሕና ንኤርትራ ውስጥ ንሓልፈሉ ዶ ንከላኸለሉ ዶ ፀገም ከጋጥም ከሎ ምናልባት ኤውሮጳውያን ኣዝዮም ዝፋኸሩ ከይመስለና ኣብ ኤውሮጳ ኢና ነብር ዘለና መዓት ህልኽን ፅልእን ምውድዳርን ምንዓዓቕን እዩ ዘለዎም ንፈልጦ ኢና
سويساو طلياناون تلكاي حرق ወይ ጀርመናውን ተልካ ይሐርቅ ስለምታይ ኮሚልካኒ ኢሉ ምክንያቱ ዘና ሸኻያ ዘና አስካያ ስለ ዝመስሎ ብርግጽ ጀርመናው ኮሙ ካልን ድሕሪልካዩ ካሊ ይስማ ኮሙ ኣብ ዓዶም ኩሎም ይፈላለዩ ሓንቲ ዓብ ነገር ኣብ ሃገር ኤውሮጳ ክመጽ ኸሎ ግን እቲ ሶሊዳሪቲ ዝገብርዎ እቲ ብሓባር ኮይኖም ክተሓጋገዝዎ ንኻልእ ኣጓንዮም ንሓትሕዶም ጥራይ ክከናኸኑ ዝፍትንዎ ስለምንታይ ንሕና ከምኡ ክንከውን ዘይንኽእል እቲ ዝሕዝን ወላ ኣብ ካልእ ዓለም ዩክሬን ሩስያ ካባና ዚር ይቆ ዘላ ዓለም ብዛዕቡ ክዝረብ ከሎ እንኮላይና ንባስ ትዝሕዝና ንክፋ ኣነ ትዕዝብትናተይ ይባርለኹ ናተይ ገምጋም ይባርለኹ ምናልባት ምስናትካ ሓሳብ ምስናትካ ኣገባብ ከይርዕም ይኽእል እዩ ሓደ ካብቲ ብዛዕባ ኣፍሪቃ ንኸይትዛረብ ዝግድደካ እውን ብዘይገድስ እንታይ ተዛሪብካ ኣንጻርካ ዝበኣስን ብሰንካ ዝጨፋጨፍን ሰብን ስለ ዘሎ እዩ ብስለት ናይ ፖለቲካ ብስለት ናይ ሓሳብ ናይ ርድኢት ምፍልላይ የለን ብቐሊሉ ንሰብ ናተይ ሓሳብ ዘይደግፈ ኩሉ ጸላየዩ ከጥፈለኒ ከዳኽመለኒ ዝብል ሜንታሊቲ ስለ ዘለና እዚ ኸኣ ሰባት ብሓባር ንክሰርሑ ከቢድ ይገብሮ ማለት እዩ ካብኡ ውፅእ ኢልና ግን እቲ ንሳቶም ንሓትሕዶም ዝገብርዎ ዘለዉ ስለምንታይ ንሕና ብሕብረተሰብና ክንገብሮ ዘይንፍጥን ስለምንታይ ንኤርትራዊ ሓውኻ ኣዝዩ ንሽተይ ዓዲ ንሽተይ ስለ ዝኾነ ኤርትራ ብዘሎ ስለምንታይ ነቲ ኤርትራ ሓውኻ ቀዳማይ ጸላኢናቱ ክትከውን ንስኻ ትመርጽ ስለምንታይ ንዑ ከተዳኽም ንሱ ከይሓልፈሉ ንሱ ከይዕወት ንሱ ጽቡቕ ንኸይረክብ ንዑኡ ንብድኻ ሞራሉን ሓይሉን ከተዳኽም ለይትን መዓልቲ ትጽዕር ምኽንያቱ ንስኻ ንሓትትካ እንተተጎዲኻ ምስላ እኳ ኣሎ ንሓትትካ እንተተጎዲኻ መሊሱ ዝጎድኣካ ጥራይ ክረክብ ክልተ ኣሕዋት ተተባሂሶምሲ ካብ ደገ ዝመጽእ ዘራይ ብፍጹም ክሕግዞም ዘይክእል ምኽንያቱ እቶም ቀዳሞት ክትሓጋገዙ ዝግባእ እቶም ሓዋስ ስለ ዝኾኑ እዚኣ ይፈልጥዋ እዮም ሳቶም እቶም ፀዓዱ ቴም ኤውሮጳውያን ጽቡቕ ገይሮም ፈልጥዋ ወላ ኣካሎም ንዘይኮነ ልክዕ ንዖም ዝመስል ክሳብ ክንደይ ይሓልፍሉ ንርኢ ኣለና ንሕና ግን ነቲ ኣካልና ነቲ ምሳና ኣብ ሓደ ዓዲ እውን ዝነበረ የሕሊፍና ክንህብ ፀገም የብልና እዚ ኸኣ እቲ ዘሕዝን ከፋልናቱ እቶም ኤውሮጳውያን ዝገብርዎ ወይ ገለ ዘይኮነ እሱ ሕማቕ እንድዩ ንዑ ጽቡቕ ይብል ኣለኹን እንተ ሓመቐ ግን ንስኻስ ወገንካስ ደው ክብለልካ ክኽላል ስለምንታይ ኣብታ ንእሽተይ ሃገርካ ኸማን ሓቢርካ ክስራሕ ዘይትኽእል ብኣፍሪቃ ክንዛረብ ምኻልና እንዶ ቅድም ግን ካብ ድርኩኺት ናይ ገዛኻ እዩ ዝጅምር ኣብ ጎረቤትካ ኣብታ ዓድኻ ጎረቤት ዓድኻ ዞባኻ ጎረቤት ዞባኻ ሃገርካ ሽዑ እቲ ከባቢኻ ኣብ ዙርያኻ ዘሎ እዩ ዝመጽእ ምኽንያቱ ኣብ ዓድኻ ዘሎ ምስ ጎረቤትካ ምስ ፀላም መንደቕካ ተይትሰማምዓካ ኒውርሑ ከይድካ ምስ ካልእ ሃገራት ክሰርሕ እየ ክትብል ከለኻ መብዛሕትኡ ግዜ ሓሶት ይደስምዕ የስ ክትልግፅ ትኽእል ኢኻ ኩሉ ሰናይ ነገር ክትገብር ጽቡቕ እዩ መጀመርያ ግን እቲ ኮመን ሰንስ ዝበሃል ኣብ ገዛኻ እዩ ዝጅምር ምስ ኣሕዋትካ ምስ ኣቦኻን ኣዴኻን ዝወለዶ ምስኦም ስኒ ይግበር ሽዑ ምስ ኣሕዋትካ ምስ ጎረባብትኻ ስኒ ይግበር ምኽንያቱ በቲ ንእሽተይና ዓብየ እንድሕር ኸይዱ ንነዊሕ ክሰርሓሉ ስለ ትኽእል ምስ ጎረባብትኻ ጽቡቕ ዝኾነ በቃ ኩሉ ነገር ብሓደ ስራሕ ይብል የለኹም ክብረት ዘለዎ ምክብባር ዘለዎ ምድግጋፍ ዘለዎ ፍቕሪ ምህነፅ ድሕሪኡ ኣብቲ ገዛውትኻ ኣብ ከተማኻ ኣብ ጎደቦ ከተማታትካ ኣብ ዞባታትኻ ኣብ ሃገርካ ድሕሪኡ ጎረቤት ሃገርካ ድማ መጀመርያ ፀገም ንጎረባብቲ ሃገርካ ይዝሃርብ ካባኻ ዝወፅእ ምስ ጎረባብቲ ሃገርካ ዘሎ ንዓኻ ብቀጥታ ስለ ዝፀልወካ ምስ ኩሎም ጎረቤት ሃገርካ ምስ ሱዳን ምስ ጅቡቲ ምስ ኢትዮጵያ ምስ ካልኦት ምስ ኤርትራ ከዳወባ ዝኽእል ሃገራት ቀዳማይ ሰላም ዘድልየና ህዝቢ እንተሎ ንሕና ኢና ምኽንያቱ ሓደ ካባና ይዓብዮም ጎረባብትና ብዙሕ ህዝቢ ኣለዎም እዩ ስለዚ ብህልኽን ብባእስን ዘይኮነ ብፍቕርን ብሰላምን ብዲፕሎማስን ክንነብር እንተኽኢልና ጥራይና ጽቡቕ ክኾነልና ዝኽእል ስለዚ ኣብ ከባቢና ሕማቕ ከጋጥም ከሎ ኣብ ኢትዮጵያ ሕማቕ ከጋጥም ከሎ ሕማቕ ናቶም ክምነ ይብልና ምኽንያቱ ሕማቕ ናቶም ንዓናውን ስለ ዘረኻኽበልና ሓደ ግዜ ኣመና ሕማቕ ስለ ዝሓስቡልና ሕማቕ ናቶም ምናልባት ንዓና ጽቡቕ ይኸውን ዝብል ኣባህላ ኣሎ እዩ በቲ ሓደ እወ ምኽንያቱ እንድሕሪ ጽቡቕ ኮይኑ ከጥፍኣካ ጥራይ ዝደሊ ጸላይ ጽቡቕ ንኸይህሉ ክትምና ትግደድ ኢኻ የጋጥም እዩ ዛዕባ ኢትዮጵያ ብዙሕ ግዜ ከምኡ ዓይነት ኣረኣእያ ኣብ ኤርትራውያን ስለ ዝርአ ብሓፈሻ ግን ጽቡቕ እንተዝህሉ ንሕና ኸ ጽቡቕ እንተንህሉ እቲ ዝበለፀ ክኾነልና ዝኽእል ስለዚ ናይ ኢትዮጵያ ጽቡቕ ክንሓስብ ክንክእል ኣለና ናይ ሱዳን ጽቡቕ ክንሓስብ ክንክእል ኣለና ሱዳን ጽቡቕ ተኾይና
شجر تقاتمنا نكون سودان نخل سلازي ناي سودان صبقون نحنا ربحان لناي بحفشا نافريكا صبق كلوا كاب كزانا كاب نفسنا يزي جمر عب نقر نخنقبر عين خلينا كبيري نيشتي نقر كنقبر من زين بقاس نيشتي نقر مجمريا مسكبابي 5 حوات كف غير كبر تتصوروا صقام كاغاتم كله تردادا بحساب كتفلال تخليها يس اي نو بزح عينت اتحساسبا كم زلنا بز غزيزي ردو يسو ريسبكت هابو مخنياتو نسب انت خبير كايو يمساها كردادا زفت تتصريف كايو كاباي زفل حساب الله كان تداخين كاي يكون مساها خسر زفت تتصريف كايو كتصرفا كايو انت هاريم كايو كهرما كاي زياد ما يصقمنا انا فليته ناتي حساب سلازي دغفكا كيداتا مش كدنا بالكا تصرفو كتصرفا كاي كتصليخا خصلا كاي تقابنات كاد ما يفلالي ناتكا طفات مني نسخاناتو طفات مني نسو ناتكا طفات مني كلتيخا صعاد متيو يدهخوخا مالتيو شعو ها كلتيخا كنت تداني اوروبا خير كدانيونا حجزونا دنقصونا كتبل توعد كسعقولكا هايو برقص يا كسعقولكا وعلو كنعقوها وعلو مخنياتو اتزغرله مسحوخا خاطسانه نيركا ناي حوها قداي ناي صقمناتكا بعلخا هاتفتحو نيركا افريكايان صقماتهم اب اوروبا دانيولا امريكا دانيولا اب غله دانيولا راشان يوكرين تبايسون الله يس يوكرين توصيعات لزخونا عقب كنبل خلنا but this is not our business حق المسرا ازناتنا قداي يكون انتايو كن كابو كن مهارو نخلالو we can learn a lot of things كابز نغرات زي مخنياتو اب نفس خمس ورده ترايكم كان كتمهار زلكا كاب نفسها كاب جيجاتات كتمهار صبون ديو كاب ناي كالوت جيجاتات كل لايك نمهار نخلينا እዚ ዘጋጥም ዘሎ ናባና ንኸይጋጥም እንታይ ክንገብር ኣለና ብኸመይ ክንጥቀመሉ ለና ካብዚ ዝካየድ ዘሎ ነገር ሰላም ክወርደሎም ዕርቂ ክገብሩ ፍቕሪ ንክገብሩ ይትምኒትና ውግእ ስለ ዘይንደሊ ኣነ ስለ ዘይደሊ ብርግፅ እዚ ንኸይጋጥም ኣብ ዓድና ንሳቶም ሰላም ክወርዶም እዚ ነገራት ዛባና ከይመፅእ እንታይ ክንመሃረሉ ንኽእል ካብዚ ዘሎ ኩነታት ረቂሊ ዘሎ ተሓዊ ነበልባል ናቱ ክበፅሓና ዳይ መፅሓና ናይ ንፈልጥና ምክንያቱ በዚ ዝኸደ ዘሎ ፑቲን ተቆጥዑ ካለ ነገር ወን ክገብር ስለዝኽእል ምክንያቱ ድሕረይ ሳዕሪ ቆላ ዝብል ውሳነ ክገብር ወን ስለዝኽእል ስለዚ እንታይ ኢና ንብል ዘለና ከመይ ጌርና ካብዚ ኩነታት ተማሂርና ንሕና ሕማቕ ንርኢ ኣለና ንኣፍሪቃውያን ክንዕቁን ከወዳኸሙን መጀመርያ ኣይኮነን ኩሉ ግዜ ዝግበር እዩ ነዚ ንምብዳሕ እንታይ ክንገብር ንኽእል ንሕና ንስኻ ንስኺ ኣነ እሳ ድማ ንእሽተይ ስጉምቲ ንውሰድ ንሓውና ንኽንድግፍ እምበር ንኽነዳኸም ኣይንበገስ ብኣያ ትጅምር ፅቡቕ ናይ ሓውና ይሐጉሰና ሕማቕ ናይ ሓውና የደንግፀና ክንምንታይ ንሕግዞ ገለ ብዘይ የገድስ እንተወሓደ ግን ሕማቕ ናይ ሓውና ኣይንመነ ንፅቡቕ ናቱ ድማ ነተባብዓዩ ንሓውና ንሕና ቀዳሞ ፀላእትናቱ ኣይንኹም እስከ ብኤርትራ ንጀምር ነታ ዓድና ጥራይሲ ታንሽተይ ዓድና እስከ ኣብ ኣን ፕራክቲስ ንግበሮቲ ፍቕሪ ሶሊዳሪቲ ምትሕግጋዝ ምትሕቑቓት ኤርትራውያን ድሕር ተሓዋቒፍና ንኻልኦት ኣፍሪቃውያን ንኽንሕግዝ ኣብ ሓይሊ ኣለና በዚ ሕጂ ዘለናዮ ንዝደለና ክንሕግዝ ንትግራይ ክንሕግዝ ተፈተና ንሱዳን ክንሕግዝ ተደለና ኣይንደልየኩም ና ዝብለና በዚ ስለምንታይ ንባዕልና ፍቕሪ ዘይብልና ሓሶት ስለ ዝመስል ምስ ሓውኻ ዘይተሳነኻሲ ንጓና ክትሕግዝ ክትመፅእ ከለኻ እቲ ጓና እውን ብጥርጠራ እዩ ዝርያካ እንታይ ዓይነት ሜንታሊቲ እዩ ክብለካ ስለዚ መጀመርያ ፍቕርን ስኒትን ኣብ ገዛኻ ኣብ ድርኩ ኺድካ ምግበር ድሕሪኡ ናብ ካልኦት ከተካፍል ትኽእል ኣያም እዚኣ ናተይ ርእቶያ ናትኩም ርእቶ ክህልወኩም እዩ ካብ ናተይ ክፍለኽእል ምስ ናተይ ክሳነኽእል ርእቶኹም ክሰምዖ ግን ደስ ብለኒ ካብ ዘሎ ኩነታት ተማሂርና ግን ፕሊዝ ቅድሚ ሕጂ ተዘይጌርናዮ ሕጂ ንክንገብሮ ብትሕትና ፃውዒ ትገብራነ ንሓትሕድና ንተጋገፍ ንሓትሕድና ንተሓጋገስ ንተሓላሉ ኣብ ክንዲ ምውሓድና ኣብ ክንዲ ሽግራትና ሽግር ኣይንወስኽ መፍትሒ ንወስኽ መፍትሒ ክንከውን ንፈትን ክብል ይደሊ ኣይሆፕ እንተፈቲኹማ ናብ ካልኦት ሸር ክትገብርዋ ትኽእሉ እናበልኩ ዛና ኢሎም ትሕዝቶ ኣብዚ ክውድየ ፍቕርን ሰላምን ናብ ሙሉእ ዓለም ክወርድ ብፍላይ ድማ ንዓናን ንኤርትራ ንከባቢና ኣብ ከባቢና ዘሎ ፀገማት ኩሉ ኣብኪኡ ፍቕርን ሰላምን ንሪእየሉ ግዜ ክኾነላ እናተመነኹ ኣብዚ ክውድየ ኣብ ካልእ ስራሕ ክሳብ ንራኸብ ተሓንኩ ንብለኩም ስሰናዩ ቻው